ዓውቻንያን ዓውቻቻቻንስ መዓዝ መፂኹም ዱባይ? ደቂ ዓደይ፣ ንስኹም ዲኹም ዱባይ መፂኹም ወይስ ኣነ እየ መቐለ መፅየ? ንስኻ ባለ መቐለ መፂኻ? ኣነ እኮ እኔ ኢኻ። ንስኻ ባ? ኣነ እኮ። ባይዘወይ፣ እዚ ቆልዓ እዚ ብጣዕሚ እየ ዝፈትዮ። ኣነ ኸ? ኣነ ኸ? ኣነ ኸ? ኣነ ኸ? ኣነ ብጣዕሚ ቀልዱ ካብ ምስሓቕ ዝተላዕለ ማለት እዩ። ንጎ ምስሓቕ ጀመርኩ፣ ምሸት የቋሪፀ። ምስ ቤተሰብ ባይኒ። ብጣዕሚ ዝፈትየካ፣ ብጣዕሚ ዲኹም ተድንቑኒ። ወይ፣ ብጣዕሚ። ስምዑ እባ፣ ፎሎ ገይርኩም እንዶ? ኣይ፣ የገርመካ፣ የድልየካ ድዩ? ወይነ፣ ወይነ፣ ወይነ። ኣይ፣ ይቕሬኒ። ተኽኢልኩም ኣንፎሎ ግበሩኒ። ከመይ ክቐኒኺ? እኔና ጥሜት ክንውዳእ ኢልና እምበር። እንታይ ሜ? ጥሜት። ኣይትበልዕን ዲኺ ዘለኺ? ምብላዕስ ንበልዕ ኣለና፣ ኣይንጸግብን ኣለና። ኣይንጸግብን ኣለና? እዋ። ይጽገብ ድዩ ሎሚ? ኣይጽገብን እኮ። ስለ አክሱም እንዲሰማላችሁ የጠየቃችሁበት መንገድ ትክክለኛ መንገድ አይደለም። እኔን በማውደቅ አይደለም ድምጻችሁን የምታሰሙት እናንተ። አዶናይ እንደ ወንድማችሁ ብታማክሩት ኖሮ እሱም እንደ ወንድማችሁ ሆኖ መደረግ ያለበትን ነገር አይቶ ያደርጋል፣ ችግር የለውም። ለምን ትዕግስት አልኖራችሁም እኔ ጋር ሲሆን? ገባችሁ? በጣም ብዙ ኮንተንት ክሪኤተሮች፣ በጣም ብዙ ታዋቂ ሰዎች ድምጽ አልሆኑም። ለአብዛኛው ለአርሲና ለአክሱም ማለት ነው። ተረዳችሁ? እኔ ግን በተቻለኝ አቅም እየሞከርኩ ነው ያለሁት። ስለዚህ ለምን ሁላችንም አብረን አንድ ላይ አንወቀስም ነው? ለምንድን ነው አዶናይ ላይ፣ አዶናይ ታርጌት የተደረገው እንደዚህ? ለምን? ወይስ ከዚህ ያለፈ ሌላ ጥላቻ አለ ነው? እሱ ከሆነ ኦኬ፣ በግልጽ ወይ ማውራት እንችላለን። እኔም ተረድቼ ቁጭ እላለሁ ማለት ነው። እሱ ካልሆነ ግን ለቀጣይ ብናስተካክለው ብዬ የማስበው የሆነ ነገር ካጋጠመ ወደ አዶናይ እየመጣችሁ መሳደብ አይደለም ያለባችሁ። እኔ ለራሴ ህይወቴ ለመቀየር እየሞከርኩ ያለው ልጅ ነኝ። ተረዳችሁኝ አይደለ? እየሰራሁ ያለው ልጅ ነኝ እኔ። እንዴት አድርጌ ሁሉም ባንዴ ማስኬድ እችላለሁ? 10፣ 100 ነገር ባንዴ ማስኬድ አልችልም። ወዳጀ ውራይ ዓጀባ ተባሂሉ፣ እዚ ዝበለ የለ፣ ፈታዊ ኾሪዑ። ገዛ። ኣቤት። ዝካረ ገዛ ኣሎ ኢሎም እየ መፅየ። ኣለዎ፣ ንዓቶ። እሺ፣ እሺ። ናበይ ኢኻ? ኣብዚ ኮይነ። ወረካሎ። እንታይ እንታ እዚ? 0.5 ብ3 ውዱእ ገዛ፣ ሽንቲ ቤት በዓሉ። ዋ፣ ከልቢ መሲለ ድየ ዝረአየካ ዘለኹ? ዋ፣ ቆርቆሮ የብሉ፣ ማዕጾ የብሉ፣ ሳብ ዝኸኣቱ። ሄሎ። ከምዚ ማዕጾ ብዕሾኽ ጌርካ ሕጽር ትብላ፣ ላዕልካ ብቸንዳ ጌርካ ሽፍን ትብላ። ዋ፣ መሕደሪ እንዲኻ ትደሊ። ርኢኹም ዲኹም ብስሩ ዓራት እኮ የእቱን። ካልካይ ዓራት። ኣንታ ፈረንጂ እኮ 24 ሰዓት እንዳሰርሑ እዮም በሊጾምና ከይዶም ዝኒሄው። እንታይ ወይ ምልከተና ኣነ ሰብ ፈረንጂ? ወጺኻ ትሰርሕ። እንታይ ክገብረልካ ድቃስ? ድቃስ ተመጺካ ከኣ ኣብ ወንበር ከፍ ኢልካ ትሕልፋ። ብስሩ ኸ ሰብ ክተካሪ ኢልኩም ሰሪሕኩሞ? ሄሎ። ምስ ከረዘኒ እየ ዘካርያ ዘለኹ እምበር ሽንቲ ቤት እኮ እዩ። መጀመርታ ሒዝኩምና ከም ዘይትብሉ። ደጓል። ዳዕረፍኩም ሕርእሉ። ፋራ እዚኣ ግሬ። ኣቤት። እኒ ግሬ ፈሊጥክኒ ድኺ? ኣብርሃም ዲኻ ኣታ? ና መን ኣብርሃም ያቢ እዩዋ። በቃ ብፋራኻኛ ኢኻ ከምኡ ኢልካ። ፋራ ማለት እማ ትፈልጥ ለካ፣ ደጊመ ክነግረካ ዘዋጽኦ ዝፈልጥ ማለት እዩ። ኣታ ፋራ ዘይኮነ። ጨለሽ ገሬ ፋራ፣ ኣብ ባእስኸ ከመይ ኢኻ? ኣብ ባእሲ ከዓ ወናም እየ ብስሩ። ከማይ ወናም ኣብ ከበሮ ኣብ ባእሲ የለን ብስሩ። ኒኻ ዕንዝር ከይትሰርሕ ደማ ሃገረሰብ እንዲኻ ኣብኡ ትባእስ። ወየ ፈለጥካዮ እምበር ሃገረሰብ ማለት እኮ እታ ብሕርሻ ዝመሓደር ጥንኩር ሕብረተሰብ ማለት እዩ። ዝሮ ገሬ ከጠንቅቐኪ ቅድሚ ኩሉ ማለት እዩ። ዘብ ካሊእ ለመድኩዮ ኣይስርስር ከይትብሊ ቃትለካ እየ። ቀትለካ ንስኻ ንዓይ ወዲ ቀሺ ተዋሪዱ ንዓንዳ ጥብቕ እንደበለና ኣብዚኣ ርኢ። እወ ተገዲፈካ ከዓ። እንታይ ኢኻ መሓንሓን ትብለኻ ንዓስ ትውፃእ። እንታይ እየ ዝወፅኻ? ኣይወፅን እምቢ። መዓንጣ እዚኣ ሒዝካ ኢኻ ስርስር ትብለኻ። ካብኡ ለለኣኒ ለየለኹ ብድሕረይ ተፃሪፍካ ነርካ። ኣብ ቅድመይ ደግማ ድኻ? ዋ ትደግማ ዲኻ? ወይ ደግማ ኣታ ጋውና። ተፃረፍ ችግር የብሉ። ኣነ ግን እታ ሓንቲ ሰበይትኻ ጥኒሰያ እየ። ለለታ ሓንቲ ክደግማ እየ። ብኽልቲኤን ይኸሰካ ገብረህይወት ዓዋዛ እንተኾይኑ። ካኸ የውሰሙን ናማትካ በጊዕ ሰሪቅካ ትበሃል ኣለኻ። ኣነ ገብረህይወት ኣነ ወዲ ቀሺ ኣነስ በጊዕ ትወስደኒ እምበር ኣነስ በጊዕ ይወስድ። ግሪ ዕረፍ እንዶ ቃል ትኸማኻ ፋራ ሸውዶ እንደውም እዛ በጊዕ ጸላም እያ። ሱስ ምልእቲ ጻዕዳ እያ ነይራዋ ግን ኣይወሰድኩን እዩ። ኣያ ዘብሩ ኣውርኽ። ሕዚ ወደይ ተላእኽካ ድኻ? መኖ መን ክልእኸን ዳሕና ድኹም ክለኩም እየ መጽየ። ታና ከገድሽካ። ታይ ደማ ክግድሸኒ እዩ እኛኹም ጥፋእ ጉንዲ። መን እየ እታ ጥፋእ ጉንዲ? ታታ ኮይኖም ለይስኹም ዶ መን እየ እዩ? ታይ ደኻ ደሊኻኒ? ነገር ደኻ ደሊኻኒ? ንዓ ተባኣስ። ኣቱም ሰብኣይ ከይትጉድኡ ስቐሉ። ኣነ እኮ መንግስትኹም እኮ እየ። ኩሉ እኮ እዩ ኣነ እየ መንግስቲ፣ ኣነ እየ መንግስቲ። ዋ፣ ብዙሕ ነገር ይባል የሰማዕኽዎኞ። መን ካሊእ መንግስቲ እየ ይውለድ እዩ? ኣሃተም ዘዝሓዘ ኩሉ መንግስቲ እዩ ኮይኑ ኣሎ ንህዝቢ። ዝሮ እዚ ነገራት ከስተኻኽሎ እየ። ካመኛኹም ከ ዳሕና ድኹም? ኣታ ናብራ ከጽንተና ኢሉ ኣታ። ኣታ ከጽንተና ኢሉ ናብራ። ናብራ ለኣኹም ብቻ እምበይ ኢላ እየ ዳሕና እያ ትመስል። እስቲ ካመይ ትርእዩኒ? ካመይ? ናብራ ካመይ ትገብረኒ ኣላ? ኣሕሚቓትካ እያ። ኣቱም ዳሕና እየኝ እኳ ቅርሽኹም ካፊልኩም ኣሜሪካኹም ደይትኸዱ? ካይ ማያ። እንድሕር ይብልኩም መዕረፍ እምበይ፣ ብስሩ ኸታ ኢለ ንጸርጽረኩም ዶ፣ ታእኹም ስኢንኩም። ቅርሺ ይውዳእ፣ ጣፍ ይውዳእ፣ ኣስቤዛ ይውዳእ፣ ግዛዕ ይውዳእ። ኣቱም ሓቅኹም ድኹም? ናይ ብሓቂ ዋ። ዋ፣ ናይ ብሓቂ ዋ። ዋይ፣ ከምዚ ተኾይኑማ ንሕና ለ እንጀራ ምቑጻር ንጅምር እምበይ። ዋይ፣ ዋይ፣ ንሕና፣ ኣነ ኸታ ክሰርሕ። ኣኸ ኢሎም ቁነስ እንጀራ ምቑጻር ሓዲግኩምዎ፣ ና ሰላም። ወዮ፣ እቶ ነዳዲ ኸዊሩ። ኣታ እዞም ሰብኣይ ዳሕና ግዲ ክልተ ዋንጫ ግን እዮም ነይሮም ጎይታይ። እንጀራ ምቑጻር እና ነዳድስ እንታይ ኢለጋንኞ። ወይ፣ የለኹም እኛኹም፣ ዳሕና ኹኑ ጎይታይ። ላየይትማ ደሞ ድለዋል ተመልከትቲ ሽም ከፋልጥልና። ኣነ ኣርቲስት ቤቲ ሃይላይ ይበሃል ዝሓወይ። እታ መጀመርታ ልበልክያ ቃል እስቲ ድገምለይ። ኣርቲስት እየ፣ ሸጥ ሸጥ። ኣረ ቤቲ፣ እስኺ ብስሩ ምንም ኣርቲስት ክትኮኒ ኣይትኽእሊ። ተዋሪድክ ቤቲ ሃይላይ። ታኸ እዩ ዝኹሉ ለውጢ ኣለባብስ ክቐይርኸ ምናምን። ለውጢ ኣሎ፣ ለውጢ ተለዊጠ ቤቲ ሃይላይ። ኣብዚ ዝነበርክዮ ሕዚ ድሕሸኪ? ኣዛ ኣብ ገዛ ተዓጺና፣ ገለ ገለ፣ ጽባቐና ተሓቢኡ ገለ። ገብረ ህይወት ግን ኣከዳድና ክተስተኻኸልኪ ይቕበለኪ ኢለ ኣብዩ በቃ። በቃ ኣይኸውንን፣ እምብለይ፣ እምቢ ኢሉ ኣቕቢጹ፣ ኣቕቢጹ ኣብዩ፣ ስጋ። ገብረ ህይወት ግን ጸዋር እዩ፣ ኸመይ ኢሉ እዩ ምሳኽላ ነበረ ነይሩ? ግልጽ ጌርካ ድማ ነገርካኒ ሓወይ ማዕረይ። ዳሕና እሱስ ይጽንሐልና፣ ምስ ገብረ ህይወት እንታይ ዓይነት ርክብ ድዩ ነይርኩም? ዓለም ዘደመመ ናይ ፍቕሪ ታሪኽ ይበሃል። ባይ ናይ ክናና ገብረ ህይወት ምንም ፍቕሪ ይበሃል እዮ። ኣነና ፍቕረኛ እየ እኮ ሕጉሳት ኮይንና ኢና ንነብር ኣለና። ኣይትተሓጎሱ ወደይ መዓረይ፣ ኣይትተሓጎሱ። ብፍላይ ንሳባ ቡስተር ኣይትተሓጎስ። ባዕልኺ ደኣ ኣይትተሓጎስ። እስኺ እኮ ደጊመ በቃ ማንም ለልዕለኪ እኮ የብልኪ። ሓደ መፂ ቦብ ገቢሉ ንኸድ እዩ። ናይ ችግር የብሉ፣ ዝሮ ዝሮ ይሞችኺ ቤት ሃላይ ዳሕና ኹኒ። ኣያ ተኸስተቱም ኣረጊት። ጸርፊ ኣለኻ? ኣታ ተኾይኖም ትጽረፉ እምበይ ታደ ታሪኽኛኩም እዩ። መን ይብልኻ ወዲ እስኺ? መን ኢኻ? መን ይብሉኻ? ያቢ ይብሉኒ። ሱታ ኾንካ ኣታ ሓልፋጽ። ኣቱም ተናዲደ እየ እኞኹ ቅርሺ ሞይቱ ኢሎምኒ። በይዛኻ ኣበይ ነይርኻ? ታይ ማለትኩም እዩ ነይርካ? ተስካሩ በሊዕናዮስ ብስሩ ይነበረ ሃይማኖት እኮ እዩ። ኣነ ድየ ዝዒገኞኹ ወዮ ተስካር ተወሊዑ ድዩ? ዋ፣ ኣያ ተኸስተ ግን ውላድ የብልኩም እዩ ወዳ። ንስኹም ተሞይትኩም እቲ ገዛኹም መን እዩ ክወርሶ? ቀልጥፊ ደ። ልምት ኣቢልካ መጺኻ ድፍን ዘይታብለኒ፣ ዓላማኻ ዘይተሳኽዕ። ኣያ ተኸስተ እዋ ኣነ ለዋህ ምዃነይ ትፈልጥ ኣለኹም እዩ ደ። ዘይሃር ደኣ ቀልጢፉ ሸረር ከብለኩም ይኾን እምበይ። ኣታ ነጅስ፣ ኣይ። ኣቱም ሰብኣይ ሕደጉሉ፣ ኣየ ይትመላለሱኒ። ትርእዩኒ ኣለኹም ዶ ከምዚ ኩሉ ነብሲ? ከጥፍአኩም እየ። ሓሳዊ፣ ኣብራኽካ ደሪቑ ክትለዓል ከለኻ እናበለ ብሞራል ትለዓል ኣለኻ ትመስል። ኣያ ተኸስተ እዋ ምክርኻር ይጽንሐልና እሞ ስፌዛ እኞኩም ድዩ? ኣስቤዛ ሙሉእ እኒኦ፣ ሙሉእ እኒኦ። ኖ፣ ኖ፣ ኣያ ተኸስተ ምንም እዚ ክውሕደኩም እዩ። ብተስሓቢት ገይረ ሕዚ ከራግፈልኩም እየ። እንታይ ልገብር ኢሎም ማለት ለማ ኢኻ? እዎ ለማኒ ኣያ ተኸስተ፣ እንደውም ሓንቲ ተስሓቢት ክደግመልኩም እየ። ኣታ ቅዱስ፣ ኣይ፣ ኣታ ቅዱስ እኮ ኢኻ። ኣኽ። እዎ ኣያ ተኸስተ እዋ ቅዱስ ነይረዋ፣ ግን ስፌዛ ከምትና 2011 ይኾነ እኛ ካዊሩ እዩ። ለይ ዳ ኢና ንኣትዎ። ባይ፣ ላስ ኣትይዎማ በዓልኹም ረእዩ። ይሞችኹም በቃ ኣያ ተኸስተ እዋ። ሓቶማ እንታይ ኢኻ ዝበልከኒ ንገረኒ ህዝቢ። ብተስሓቢ ተስፌዛ ክእትየልኩም ኢለ ነይረ፣ ግን ካዊሩ እዩ በቃ ዳሕና ኹን ኣያ ተኸስተ እዋ ይሞችኹም ብስሩ። ይፈርዳል ኣይፈርድም ኣስበሉ፣ ይፈርዳል ኣይፈርድም ኣስበሉ። መን ኢኻ? መን መን? ኣነ እየ ኣነ። ዋ፣ ንስኻ መን? ዋ፣ ኣታ ኣነ እንዳ ጎሚዳ። ጎሚዳ፣ ጎሚዳ፣ ጎሚዳ ኢልካ። ጎሚዳ ደኣ መሳርሕትኻ። ዋ፣ ጎሚዳ ምዃንካ እሞ ብምንታይ ክፈልጥ? ዋ፣ ብድምፀይ። AI ትኾንካ ኸ? ኣታ 11 ክፍሊ እናሃለና ካብ 11 ኣምፂኣ። ኣታ መሃይም ደደብ ደንቆሮ ኣይሓልፈልካ ኢልካ ዝፀረፍካኒ መምህር ማለት እዩ። ها? ረእዮ፣ ኣርዮ። ኣብዝና ፅሬት ተቆፂረ እኒኹ፣ መርገምካ ሰሚሩ እኒኦ። ደስ ይበልካ። ታባይ ኢኻ ንስኻ? ናትኩም መገልገልን ሰራሕተኛን እየ እኮ። እንታይ ደኣ ትሰርሕ? ዋይ ዋይ፣ መብራህቲ ሓይሊ። ኣነ እንታይ ካደ? ሓለቓይ። እንታይ ኣምፂእካ እኒኦ ብስሩ? ኣነስ እታ ደሞዝ ተቐቢለ። ደቀይ ይዕንግል ነይረ፣ ሕዚ ድማ ሰበይተይ ጠኒሳ እኒኣ፣ ክትሓርስ ቀሪባ እያ እኒኣ። ናይ ወሊድ ሓኪም መሲለ ይረኣየካ ኣለኹ ድየ? ኣነስ ትሪኦ ኣለኹ፣ እንታይ ኣጥፊአ እየ ተባርኒ ዘለኹ? ስለ ዘየጥፋእካ እንድየ ደኣ ዘባረረካ ዘለኹ። ዋ። ጨጋዕ። ሓዝበኒ። መናእሰይ፣ ሒዝካ የለን፣ ሒዝካ የለን። ሰብን፣ ሰብ፣ ስሕብ። ኣበሎ። ሰይዞም ሓዝ። ኣየዋን። እወ ዓርከይ። እወ። ዊስኪ ጽሩይ መስተ እዩ። እሺ፣ ብኸመይ? ንሓደ ሰብ ክልተ ገይረ ኣርእየካ። ስዋኸ? ስዋና ናብ ብዕራይ ይቕይረካ። ቢራኸ? ቢራ ናብ ከልቢ ይቕይረካ። ኣረቂኸ? ኣረቂ ደኣ ናብ ሬሳ ይቕይረካ። ዋይ ዋይ፣ እንታይ ኮይኑ? ኣረቂ ሰትዩ። ኣረቂ! ኢለ ሓዲረ ገሪሙኒ፣ ኢለ ሓዲረ ገሪሙኒ። እንታይ ተኾንካ ትበኪ ኣለኻ? እዛ ፍቕረኛ እንድያ ምስ ካልእ ትምርዖ ኣላ። እንኳዕ ለኸደትልኻ እዛ ፎርጅት ናይ ቻይና ንብረት። ኣታ ሞይት ብላ ይዓኽ፣ ሼፓም ከያታ ነይራ። ኣታ ብስፖንጅ እናገበረት እያ ትሽውደካ ነይራ እምበይ፣ መዓንኮራ መን ውሽጢ ዝበለት እያ። ፈልጣ ኣለኹ ኢለ፣ ዋይ። ጨጉራ እንድየ ልፈትዮ ነይረ ይዓኽ። ኣታ ጨጉራ ናይ ፈረስ እዩ፣ ዋይ። እምበር ባንከር እኮ እያ ትቑርጠጥ። መልክዓ ግዲ ሽኮር እያ ወደ ነይራ። ዋይ፣ ኣታ መልክዓ ሕሩጭ እዩ፣ ዋይ። በቃ ሃይላይ ሕሩጭ ካብ ስርሑ ዳመጥሓን ክመጽእ ኣሎ፣ ንዑ እያ ትመስል፣ ዋይ። እርሱ ባ፣ ሎማዓንቲ እስቲ ግጥሚ ገጥመኻ። እሺ፣ ቀጽል። ኣቲ ጽቡቕቲ ፍጥረት፣ ለይብልኺ እኳ ቁመት። ኣታ ቀይሕ ወዲ፣ ለይብልኻ እኳ መኸዲ። ኣቲ ኮካ ኮላ፣ ዋላ ሓደ ልጥይቓ ለይብላ። ኣታ ዕንጉለ፣ ክገፋኻ እየ ልምዓት ጉጅለ። ሕደጊ እዛ ኒጋ፣ ወስደኪ ሰሓት ነጋ። ኣይ እምቢ፣ ችችት። ኣድጊ መንጭት ምስ ፍርንጭት። ኢሎ። ኢሎ። ኣታ፣ እንታይ እኒኦ ሓድሽ ነገር ኣብ ትግራይ? ባይ፣ ኣታ እስኩም ብልኸድኩም እኮ ኣብዚ ልቓደና መሬት ተዋሂብና። ኣረ፣ ሕደግ እንታይ ትብለኻ ኣታ? በቃ ልሕድ ሕድ መናእሰይ 70 70 ካሬ ኢና ተዋሂብና። ዋ። ኣብ ትግራይ ልቐረኹም እሲ መሬት ትዕደል ኣለኹም? በቃ ተዓዲና ክክ 70 ካሬ ልኹላትና። እንትን ምስ ክላሹ ማለት ድዩ? ፍትሕ ምሳኻ ይደሊ ኣለኹ። ዋዕ! ዝኹርም ትኸሉ እዚ ድዩ መኺርኪ? ኣነ ሰብ ምስ ሰብ ተነበረ ኢለ። እሄ፣ ኣነ ኸ ኾለ እንዴ? ክሱስ ንሃናጺ ጠይቆ። ኣነ ወሲነ። ስምዒ፣ ሕዚ ምስ ናይ ዱባይ መንግስቲ ተዘራሪበ፣ ኣብ ዱባይ ከድኪ ሚነራል ከም ትሰርሒ ወዲኤልኪ ኣለኹ፣ እሺ? ደላሊ ዲኻ ትኾን ዘለኻ? ግደፊ ግን ንግስቲ፣ ድሓር ዘጣዓሰኪ ነገር ኣይትግበር፣ ግደፊ። ንዕና ሕዚ። ስማዕ ኣታ ኣንጭዋ ዒመር፣ ደሓን ስምንት ጭዋ ገይረ ጋሕ ተዘይቢለካ ኣነ ወለይ ኣነ ስረይ ንቑልቁል በለኒ። A few moments later. ኣታ ቀስ እንዳ ቡን። መርሓባ፣ ዱባይ ደኣ ኣበይ ነይራ? በዲለካ እየ፣ ይቕረ ገብረለይ። ትዕግስቲ ጻዕዳ ልባ፣ ምስ ደላሊ ኸይዱ ቀልባ። ተጻዊትለይ። ከይወስደኪ ቀደሙ ነጊርና ኔርና፣ ከመይ እኒኣ እሞ ዱባይስ ክጽወይና? ብለባመይ ዝዓሸኹ፣ ገዛይ ገዲፈ ዝወጻኹ፣ ሕጂ ለቢመ እየ፣ ፍቐደለይ ገዛይ ክኣቱ። ትርግ በሊ ግዲ፣ ዘይንዓኺ ንመን ዶ ሒዘ? ሸኒ ሻቁር መን ወሲድዋ፣ ምኽረ ለሚኒ። ክበልዕ እየ ደሓን ብላዕነ ወዮ ንዓኻ ኣኺሉካ። ይበልዕ። ትገባ እንዳተመላለስካ ወዲእኻዮ። ግን እኮ ኣይጥዕምን። ኣይጥዕሙን። ዘይጠዓመካ ክንድዚ ዝበላዕኻስ ጥዒሙካ ደኣ እንታይ ትደግም? ስማዕ፣ መንደር ብኣኻ ይምክሐሉ የለ። መንደር ደኣ እንታይ ኢና ደምክሐልካ ኣሎ? እንታይ ከ ዘይበለ መንደር ደኣ ኣፍ ዘውፀ ንዓኻ እንዳረአ ይዛረብ ኣሎ። ዝተዛረበ ጠቕሊለ ክበልዕ። ዋ! ኣታ ወዲ፣ ጥንቻኻ ዝነፍሓ ሓደ መሲሉካ እኒ። ከብድኻ ኢኻ እኮ ትነፍሖ ዘለኻ፣ ኣይተረደእካን እምበር ከብድኻ ኢኻ ትነፍሖ ዘለኻ። ቀበሌን ጠርነፍትን፣ ቀጠናን ወረዳን ንዓኻ ብዝረኣየ ይዛረብ ኣሎ፣ ይቁጣዕ ኣሎ። ስማዕ እስኪ፣ ብኣኻ ሰንኪ፣ ብኸብድኻን ነብስኻን ካብ ረዳእታ ኣውፂኦምኒ። ሶፍትነስ ሽመይ ኣውፂኦምኒ። ንስኻ ክትርዳእ የብልካን ኢሎምኒ። ስማዕ እስኪ፣ ኣነ እባ ሓሳእ እየ ገይረካ። ኣነ ጽጉም እየ። ጽጉም ጥራይ ኣለኻ፣ ዝኽደኖ የብለይ፣ ዝበልዖ የብለይ። ጽጉም እንደምሰል። እሞ ኣነ ዘይጸገመኒ። ዋ። ይበል እንደሪና ወሸን ግርማ የቑኖ። ዋይ ዋይ። ኣታ ትጸዩ። ዓርከዋ፣ ተኾይኖም ተጫወቱ እባ። ወድናይ፣ ዳኹም ኮየ፣ ተጫወት ኢሎ። ኣይዳኻ ኢደ፣ ተኾይኑ ታሽሉሎ ዝጭዕጭዕ። ባይ፣ ዝጭዕጭዕ። ኣቲ ማዕርኪ ተረጋግዑ ድዋ። ይትፈልጥዎ ዲኹም? ተኾይነ ለይፈልጦ፣ እሺ ልባ ብርቱ ተኾይኑ። ምስማዕ ዝተሰኣኖ እኮ እዩ፣ እዝኒ ማይ ሰምዒ፣ ምስማዕ ዝተሰኣኖ እዩ። ማርያም ደብረ ሲና። ይቅርታ። ሓቢብቲ፣ ሎማዓንቲ ስዊት ዝኾነ መዓልቲ ክነሕልፍ ኢና። ዋ፣ ትማሊ እኮ ኢና ተፋሊጥና። Yes, I'm right. Because ፍቕሪ ብኣግባቡ ክትጥቀመሉ ኣለካ። ሕዚ ትማሊ ምስ ተፋሊጥና፣ ሎማዓንቲ ሓቢርና ግዜ ነሕልፍ። ካልኦት ተወሰድለይከ? ንዓኺ ኺረ ኸኣ ወለዲ ከም ዘኽብር ኣይትጠራጠር። ወለከ ኣሎ። ኣሎ። ኣቦይ ጥፌ፣ ኣቦይ ጥፌ፣ ኣቦይ ጥፌ፣ ኣቦይ ጥፌ። ኣቦይ ጥፌ፣ ኣቦኺ ግዲ። ኣቦይ ጥፌ፣ ኣቦይ ጥፌ፣ ኣቦይ ጥፌ። ወለከ ኣሎ። ረሲዕናዮ ግዲ ሓወይ ለሓለፈ፣ ትግራይ ዓደይ ኢሉ ወፂኡ ዝተረፈ። ለለያ ንቃለስ፣ ተሒዝና ንምለስ ኣብዚ ግዜ እሞ። ኣረ ሰብ ከይገርሞ ናሎምስ ገደደ፣ ችድ ምስሌኹን ፀመደ፣ ኽድ ጥቕሙ እኮ ርኢናዮ መኣዝ ረሲዕናዮ። ይኹን ኢልና ዳሕና፣ ሎምስ ተማሂርና፣ እዚ ደኾን ኢድና። ዮው ቺታ ቦይ ሜ፣ እዚ ቪድዮ ዝተመችኩም ኸዝለ ዛሃም ኣጓብርዋ ጀምዓይ። ፒስ ኣይ። ኣማ ብራዘር፣ ትምህርቲ ኣይትኸድ ኢልኻ? ኣታ ሓወይ፣ ትምህርቲ ምኻድ እኮ ቀሊል እዩ። ኣማ ኾንካ? ኣታ ክልተ ሰሙን ውዒለስ እቲ መምህር እንድዩ እሞ ርጉም ኮይኑ። ዋኛ ኸፋራ ማንጨለት ነይረ ደይትብለይ? ደይፈለጥካ። እቲ መምህር ካማኻ ፋራ ጌርካዮስ ናብ ማንጨለት ወረቀት ኣምጽእ ተበለንኻ። So, diggity, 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 hey. ዋ። ስሒትዎ። ዋይ፣ ቀልብካ ይጎሰስ። ጨናው። ውይ፣ ስሒትዎ። ዋ። ዋው። ኣንታ። ኣቤት፣ በይ መጽና። በቃ፣ እዛ እዚኣ ሓዳር የብልካ እንዲ። ከምዚኣ እናበልካ ክትሓድር፣ ከምዚኣ እናበልካ ክትውዕል። እንታይ እሞ ክንገብር፣ እንት መቦይ መጽና? እንታይ እሞ ክንገብር እያ? ደብተርካ ትርኢ፣ ጥራስካ ትርኢ። ደነስ ደንቆሮ። ዋ። ስማዕ እስኪ፣ ፈልጥ ኢኻ ትብል፣ ክሓተካ ዶ? ዋይ ዋይ፣ ጽቡቕ ኣቦይ መጽና። ንግስተ ሳባ ኣበይ ዓዳ እስኪ? ንግስተ ሳባ? እወ። ምስ ሮናልዶ፣ ፖርቹጋል። እውይ። ኣይ ጓል ዓዱ እንድያ። እውይ። ኣታ፣ ኣታ፣ እታ ኣይ ፖርቹጋል ከ፣ ኣታ ንምዃኑ 12 ክፍሊ ወዲእኻ ዶ ኣታ? ዋ፣ ተማሂረ እዎ፣ እንተ ኣቦይ መጽና፣ ነጥበይ መጸለይን። ከመይ ኢሉ ክመጸልካ? ዋ። ከመይ ኢሉ ክመጸልካ? እዚ ርእሲ እዚ ሒዝካ። ምስ ደንጎላ። ኮንዶሚንየም ገጹ። መኻን ትውልዲ። ከይዶም ኣበላና፣ ኩረ፣ ኩረ። ኣንቲ ቆልዓ ሕመምቲ ዲኺ? ገዛ ገዲፍኪ ናበይ ትኸዲ ኣለኺ? ብላ ስደደኒ፣ ስዲ፣ ባዕለገ። ከምዚ ክትገብረኒ እስካብ ገዛይ ተውፀኒ? እንታይ ኾንኪ? እንታይ ገይረ ባዕለገ? ብሓደ ንሕደር ትብለኒ? ጨምላቕ፣ ስዲ፣ ባዕለገ። ዝቐፅዕኻ ወለዲ የብልካን ድዩ ወደይ? ሰበይቲ እኮ ምስ መን ኣመ ክሓድር? ንኹን፣ እሞ ሓዳር ክገብር እምበር ክሓድር ዶ መፅየ እየ? ደፋር። ኣንቲ ብማርያም ዓሻ ከይተብልኒ ንዓ ገዛ ከተዊ? ደታ ንምዕላግ እስካዕ ዝኹሉ ኣውዕርን እኽለ ማይን ፎይስሉ። ከምኡ ንኸምኡ ደኣ ክንደይ ዝፈልጦም እንደኒኤውኒ ንሶም ዘይሕሹኒ።